ሓደ ሰብ ፍቕረኛ ክሕዝ ተኾይኑስ እንታይ ከማልእ ኣለዎ ኢልኪ ትሓስቢ? ቢያንስ ፎርድ መኪና ትህሉ ኣለዋ። ዱባይን ቱርክ ገለ ዘዘናግዕ። ውፂ። ተረፈ። ውጣ። ግን ዓለመይ ናይ ብሓቂ። ኣንቲ ዓለምኪ ይኮንኩን ዓለምኪ ድለይ ንዓል ኣቡኽ። ደበለ። ያው ሰላም ሰላም ዝኸበርኩም ናይ ረማይ ፊልምስ ዩቱብ ቻነል ቤተሰብ፣ ከመይ እኒኢኹም? ቤተሰብ ኩሉ ዳሕና ድዩ? እወ። ኣብ ኣማን ዲኹም እኒኢኹም ኣሕዋተይ ኩላትኩም? እወ። እሺ ጋይስ፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ብጣዕሚ ኣዘራራቢ ዝነበረ ብዛዕባ ናይ እታ ሰብ እያ ሒዛታ ከይዳ፣ በቃ ኣምቡላንስ ጸዊዓ፣ ኣምቡላንስ ገይራ ከዓ ሕክምና እትያታ። እምበር ንሳ ኣይትርኢ ትሰምዕ፣ በቃ ወላ ትዛረቦ ይትፈልጥ። ብሓደ ኮይና ክንሪኦ ኢና። እዚ ብቻ ኮነ ጋይስ፣ ብጣዕሚ ለስሕቕ፣ ለሐጉስ፣ ለዘናግዕ፣ ለሐርር፣ ለሐርር ንኢዱ ጽንሖ ቸክ ገብር ሓንሻ ለሐርር። ስምዑ ዶ ጋይስ፣ ቅድሚ ላ ቪድዮ ናብ ምንታይና ማለት እዩ። ኣብዛ ናብ ዝሓለፈ ፖስት ዝገበርናያ ቪድዮ ትሪእዋ ኣለኹም፣ 163 ላይክ ረኪብና እኒኣ። 163 ኢኹም፣ ብጣዕሚ ከመስግነኩም ይደሊ። ኣብ ናይ ሎማዓንቲ ግን 200 ግበሩለይ፣ ችግር የብሉ። 200 ላይክ ኩላትኩም ግበርዋ። ላብ ቪድዮና ንእቶ። ሰው እንታይ ኢሉ ኣሎ? ኣብ መንጎ ጓይላ ዕዮ ገዛ ከምዘይሰራሕኻ ትዝ ምሰለካ። እሺ። ጋይስ፣ እዚኣ ናይ ቆልዑ እያ። ገዛ ክራይ እዩ ዝብሉሎም። ብፍላይ ብዓበይቲ ግን ኣብ መንጎ ጓይላ መርዓ ኖርማል ሽም ሽም እናበልካ እናሳዕሳዕካስ ገዛ ክራይ ትዝ ክብለካ ተሎ። እንታይ እዩ ግብሩ? እሺ ጋይስ፣ ኣብዚኣ ለሪእኩም ቪድዮ ማለት እዩ። ናይ ላይቭ ፍቕሪ ሕፅር ብልበለ ኣስተማቕር ኣቢሎም ይነግሩና ኣለዉ። ንረግኡ ንስማዓዮም። ግን ዓለመይ ናይ ብሓቂ። ኣንቲ ዓለምኪ ይኮንኩን ዓለምኪ ድለይ ንዓል ኣቡኽ። እንታይ ኣለካ ዓለም ትብልኒ ንዓይ? ኣብዛ ደቃቕ ነብሰይስ ዓለም ቁሩብ ኣስመራ ወይለይ። ከረነይ ገለ ኸዘይትብሊ። ዓለመይ። ኦኬ፣ ኦኬ፣ ቴል ሚ እሞ፣ ኦኬ። ምሽ ኣነ ደሪፈልካ። ንሜራ ጋዛ፣ ጋዛ ደርፊ። ምሽ ደርፊ። ደርፊ ክገልጸልኪ? እወ። እንታይ ኣሎ ንዓኺ ዘይኮነ ይኹን ሜሪ። ሜሮን ትሪእዎ ኣለኹም ኣብ ላይቭ ዓርኩ ረኺቡ እዩ ምስኣ ዝዘናጋዕ ኣሎ። ሓደ ሓውና ግን ምስኪናይ ጓል ስኢኑ እንታይ እዩ ዝበሃል? ጎኒ ኣካሉ ስኢኑ ኣብ ይድቅስ ኣሎ ኣብ ላይቭ ረእይዎ። Peace. I want problems always. ኸይዱ በቃ። Think say they wise. ማይ ዶ ነምፅእ? ኣብኣ ነይሩ ሓንቲ ሻዕ ልዝስ። ኣታ ተልዓል ፕሊስ። ፕሊስ ተልዓል። ኖ፣ ኖ። ወይ ኣነ ስማዒ ደይ ብራዘር፣ ካብ ላይቭ ተወፂኻ ህይወተይ ለይ ዝበለ ሰብ እኒኦ ድዩ? ፕሊስ። ላይቭ ኸዓ እዚኣ ሓንቲ ኣጥፍእ ዶ ተብላ ለጥ እንታይ ገድሽካ? እቲ ክግረዝ ኣትዩ፣ ክግረዝ ኣትዩ። እስካ ዘይተገረዘ ድዩ? ግርም ኢለ ነቃ ሽዓ ክፍለ የተገረዘ እንድዒ ብጣዕሚ ይገርመኒ በቃ። እንዴት ዓመቱ? 24 ገለ ገይሩ። ግርምቲ ማለት እዩ። ዓመት ናጋ፣ ድሕሪ ናጋ ናበለ ሽዓ ክፍለ የተገረዘ። መሕፈሪ። ሓወይ ተገሪዙ። ትሪእዎ ኣለኹም። ዝተገረዘ ሓውና እዩ እዚ፣ ንቀበሎ። ሰሓ። ታረኛ ያሬድ መኮንን። ሓወይ ክንደይ ዓመትኻ ማለት እዩ? ክስካ ዛበይ ጸኒሕካ እዩ ስኻኸ? በል ፍጠን እተ፣ እተ፣ ኣቢልካ ውጻእ። ጋይዝ፣ ሎማዓንቲ ፉድ ቻሌንጅ ብሮ፣ ፉድ ቻሌንጅ። እሺ። ኦኬ። ዘይትኽእሎ ትኾና፣ መግብታት ዘይትኽእሎ ትኾና፣ ርስዕኒ፣ ርስዕኒ። ርስዕኒ። ሕጂ እዚ ሽሮ ጌርና ኮይና ዓቢና ዝበሃሉ ነይሮም ኣብ ኤርትራ። ከምኡ እዮም ድብሉ ሰባት። ሰምዒና፣ ሰምዕና፣ ሽሮ ቁጽሪ ሰምዐት 1 እዝኒ። ኮፍ ብላ ስእልካ ዝዓሪፍካ በል። ያ ምባል ሳልሳይ፣ ምባል ሳልሳይ እያ። እንታይ? ገዓት። ጋይስ፣ ትሪእዎ ኣለኹም ኢኹም እዚ ምግብታት ዝመጽእ ኣሎ። ንኣብነት ሽሮ መጽያ ሳልሳይ ኣቐሚጥዋ፣ ገዓት ኣነ ተትኾን ካልኣይ። በል። ናምበር 1 ብሮ። ናምበር 1። ገዓት ዘይበልዕ ሰብ ገዓት ኣይኮነን። ገዓት ኣይኮነን። እንታይ እዚ? እዚ ቁልጭ ይኮነን፣ ኖ። እዚ ቁልዋይ፣ ቁልዋይ ይመስለኒ። ኖ፣ ቁልዋ ደረቕ ጥስዎ። ያ፣ ቁልዋይ፣ ቁልዋ፣ ቁልዋ ምባል። ራብዓይ። እንደይ፣ ራብዓይ? ኣዎ። ናይ ሓምሻይ። ሓምሻይ ቁልዋ። ክትፎ፣ እሺ። ዘይበሰለ ስጋ ትበልዑ ዶ ሓበሻ? ንበልዕ። ጋይስ፣ ትሪእዎ ኣለኹም ዲኹም እዚ ምግብታት ኩሎም ምስ ረኣኹ ሲ ጠሚኒ። ሕዝኪ ከበሊዐ ሙዝ፣ ሓሪፍ ኪሎታት እየ በሊዐ ሙዝ ግን ሲ። ሓደ ሰብ ፍቕረኛ ክሕዝ ተኾይኑስ እንታይ እንታይ ከማልእ ኣለዎ ኢልኪ ትሓስቢ? ቢያንስ ፎርድ መኪና ትህሉ ኣለዋ። ካልኣይ ንዓይ ጋቢዝኒ ቆፂርኒ ማለት እዩ። መሓዙተይ ተመፅየ ክኹሪ ዘይኮነስ ምስ ክልቴና ንብዙሓት ጀምዓ እንተኾይና ፍትሕ ኣብለና ዝኾነ ኣለዎ። ሳልሳይ። ውይ፣ ደወለ። ከዓ ዱባይን ቱርክ ገለ ዘዘናግዕ ብቻ ጭንቀት። ዝሓፍትና እዚኣ ሲ ማለት ወዲ ትፈትውዮ ወዲ ሲ ከመይ ክኾን ኣለዎ እንድያ ተባሂላ ሃምስ ተቢላ ኒኣ ጋይስ። ኣብኡ ዘሎ ወዲ ሞሌ ንራኸባ ከምኡ ገብረላ ክእል ይፍለጥ እዩ። ውበቴ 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 ሰላምቴ ስምዕኒ። ሕሰብዎ ምዛናዕ ኣንተ ጓል እዚ ንዓ ዓርካ ተኾይኑ ዱባይ ድዩ ክወስዳ ገጠር ይከትፋ ፈጣሪ ጥራሕ እዩ ዝፈልጥ። በልና ቤቴ ብፈትዮ በሪ ዝበተ ኩረቴ ግደፊ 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 ሸለላ ምራየ ድቓኸይ ትኾኒ በዓል። እሺ ኣሕዋት፣ እዚ ንሪኦ ቪድዮ ለለ ማለት እዩ ኣብዚ ማሕበራዊ ሚድያ ብፍላይ ለለ ኣብዚ ክልተ ሰለስተ መዓልቲ ብጣዕሚ ኣዘራራቢ ኮይኑ ዝነበረ ናይ ሃፍቶም ጉዳይ፣ ምስኡ ዝተተሓዘ ንሩት ብጣዕሚ ላተወቐሰት ነይራ። እስኺ ከምዚ ጌርክዮ ብሰንካ እዩ ከምዚ ኮይኑ ብሰንካ እዩ ገለ እናተባሃለ ነይሩ። ንሓፍታ ንሩት ሓፍታ እዚ መፅያ ሩት እዚ ለለናቶ ኩነታት ትዛረበላ ንስምዓያ እስኪ። ሄሎ ሓፍተይ ኣነ ሓገዝ ዝደሊ ኣለኹ፣ ሄሎ ዓይነይ ኣነ ሓገዝ ዝደሊ ኣለኹ ይብለኒ ነይሩ። እዛ ቆልዓ ከዓ ኣንቲ ቆልዓ ፍቅሪ ጀሚርክ ኣለኺ ምስኡ? እወ። እሞ ተዋፀኪ ድያ? ትኽእልያ ዲኺ? እዚ ቆልዓ ኸ ኣብ ከመይ ኩነታት ኣሎ ይብላ ነይረ መጀመርታ። በቃ ኣነ ሓወይ እዩ ከም ሓወይ ሄሎ ሓፍተይ፣ ክሳብ ሕጂ እኳ ዝኾነ ነገር ዝፈልጦ ነገር የለን። ሕጂ ግን በቃ ከም ሓወይ እየ ዝሪኦ ዘለኹ፣ ምክንያቱ እሱ ፍቂርኒ ኣሎ፣ ኣነ ግን ወላ ሓንቲ ክስታይ የለኹን ኣብኡ የለኹን። ግን ዝኾነ ነገር እንድሕሪ ጌርክኒ ክሕነቕ እየ፣ ክጠፍእ እየ፣ ክመውት እየ ስለ ዝብለኒ ዘሎ ሲ በቃ ኣብ ጎኒ ክኸውን ኣለኒ ትብል ነይራ። ብድሕሪ ኣነ ከዓነይ ኣንቲ ቆልዓ እሞ ፅባሕ ንግሆ እዚ ሰብዚ ክንደይ መዓልቲ ኢዱ ይሓርድ ሶሎ ሓወይ ርኢኻዮ እንተኮይንካ ማለት እዩ። ዝኾነ ነገር ተዋላ እታ ባንዴራ ከማን ብዘይ ልቡ ኣቃፂልዋ መዓንጥኡ ሕርር ኢሉ ሄላ ዓይነይ ባንዴራይ እኮ ኣቃፂለ ሃገረይ እኮ ጥፊኤ እንዳበለ ሃገር ካብ ልብኻ እያ ኣጆኻ ይብሎ ነይረ ማለት እዩ። ይቕሬታ ከዓ ሓቲትካ ኢኻ ካብኡ ዝዓቢ ነገር የለን ይብሎ ነይረ ማለት እዩ። እሳ ከዓ ከምዚ ይብለኒ ስለ ዘሎ ጭንቀት ገይሩለይ ኣሎ ሄላ ሓፍቲ እንታይ እየ ድገብሮ ትብለኒ ነይራ ንዓይ። በቃ እሞ ወይ ሰብ ኣኪብና ክንዛረብ ኢና ወይ እዚ ሰብዚ በቃ ከምዚ ይኸውን ኣሎ እሞ ሓገዝ የድልዮ ኣሎ ክንብል ኢና ይብላ ነይረ። እታ መዓልቲ ሓፂራ ድሕሪ እዚ ፌስቲቫል ክኸይድ እየ፣ እዚ ናይ ናፅነት ክኸይድ እየ እሞ ብድሕሪኡ ሄላ ዓይነይ ክነዕልል ኢና ብለኒ ነይሩ። ሕራይ ለፅበ ነይረ። ሓፂራትና ከዓ ምሽክናይ ከዓ ዘስካሕክሕ ክስታይ ገይሩ ከዓ በቃ ካብ ልብና ዘይሃስስ ስምብራት ገዲፉልና ከዓ ሶሎ ሓወይ። እሺ ጋይስ፣ ኣብ ቪድዮ ንረኹም እዩ ሩት ብዝተፈጠረ ነገር ኣሕማቅ ኩነታት እያ እኒኣ ሆስፒታል እያ ኣትያ ትብለና ኣላ። ኣነ ኩሎ ልደሊ ነገር ተሃለየ ጋይስ ማለት እዚ ነገር ሓደ ግዜ ተፈፂሙ እንዲ ዝንሃፍቶም ነገር ኦሬዲ ፈጣሪ ኢልዎ መንግስተ ሰማያት የዋርሶ። ብዘጋጣሚ ንሩት ዝኣንት ብሰንኪ እዩ ብሰንኪ ኢላ ላተባሃለት ካሊእ ነገር ክትጨቕጨቕ ተላ ከምኡ ክትበሃል ተላ ካሊእ ሰብ ለለ ከይንኸስር ማለት ብሰንኪ ኢላ ተባሃለ ለለ ካሊእ ነገር ይክመፅእ። ስለዚስ ብሰንኪ እዩ ብሰንኪ ኢላ ኢልና ካልእ ክሳራ ከይነምፅእ ዝኸምኡ ዝበሃል ነገር ተናሓድጎ ክብል ይደሊ። እጅግ አሳዛኙና ቅስም ሰባሪው ዜና በዛሬው ዕለት ተሰምቷል። ከሳምንታት በፊት በአፋልጉኝ ስትፈለግ የነበረችው ታዳጊ ተማሪ በውሃ ጉድጓድ ውስጥ ሞታ መገኘቷ ተሰምቷል። በመቀሌ ከተማ በርካቶችን ያስደነገጠው ክስተት አሁን ላይ ይፋ ሆኗል። ተማሪ ቤተልሔም ገብረ ሚካኤል ነጋሽ ግንቦት 11 ቀን 2016 ዓ.ም ከጠዋቱ 2 ሰዓት ላይ በመቀለ ከተማ አዲ ሀቂ ክፍለ ከተማ አዲ አውሲ ቀበሌ ከሚገኝ ቤቷ እንደወጣች ቀርታ ነበር። ታዲያ ትናንትና ግንቦት 19 ቀን 2016 ግን አስክሬኗ ደብሪ ቀበሌ ጨልአንቋ ተብሎ በሚታወቀው ኩሬ ተጥሎ መገኘቱ ተገልጿል። የ17 ዓመቷ ተማሪ ቤተልሔም በመቀሌ የቀላሚኖ ልዩ ትምህርት ቤት የ10ኛ ክፍል ተማሪ የነበረች ስትሆን እሺ ጋይስ፣ ክናገሮ ለለ ነገር እኒኦ እዚ ጉዳይ እዚ ማለት ተምሃሪት ቤተልሔም ገብረ ሚካኤል ተምሃሪት 10 ክፍሊ እያ ነይራ ኣብ ቀላሚኖ። ካብኡ ሰንበት ካብ ገዛ ወፂኣ ኣይተመለሰት ማለት ናብኡ ልምርሕ ለዚ ነገር እዚ ኣነ ክርደኒ ይኻል ማለት ብትክክል ክነዋግዕ ተኮይናስ በቃ ጓላት ኣሕዋትናስ ተወፂአን ሲ በቃ ከምዚ ቀሲናስ ኮፍ ክንብለ ንኽእል ማለት እዩ። ሕዝስ ወፂኣ እንድሕር ለይትምለስ ብቀዳማይ ለለ ሪኢኹም ኢኹም ሓንቲ ኣብ ዓድዋ ተጨውያ እስካዕ ዘይተገነየቲ። እዚ ነገር ብጣዕሚ እዩ ዝሕሎ ማርያምን ብቻ ለተምሃሪት ቤቲ መንግስተ ሰማያት ተዋርስ ክብል ኣይደሊ። የው ጋይስ፣ ኢና ልማዓንቲ ቪድዮና ነዚ ምስል ነይሩ። ኔክስት ብካሊእ ለዘናግዕ ለሐጉስ ልሕር ቪድዮ ሽካዕ ንጋነ። ይመችኹም።